ሚኩ ጓለይ፣ በዛ ታይም ቴብል ተመሪሕኪ ኢኺ ትኸዲ ሕራይ። ልክዕ ሽዱሽተ ርብዒ ጎደል ክኾን ከሎ ትስኢ። ክሳብ 6:30 ዘሎ ግዜ ኸኣ ተሓጺብኪ፣ ቆራሪስኪ፣ 6:30 ክትከውን ከላ ካብዛ ገዛ ክትወጺ ኣለኪ ንትምህርትኺ። ሕራይ ዶ? ካብኣ ኸኣ ፋዱስ ተፈዲስኪ ምስ መጻኺ ክሳብ ሰዓት 2 ዘሎ ግዜ ተመሲሕኪ፣ ተሓጺብኪ ትድቅሲ። ክሳብ ሰዓት 4 ትድቅሲ። 4 ተሲእኪ ጠዓሞትኪ በሊዕኪ ዕዮ ገዛኺ ዝስራሕ ተለኪ ዕዮ ገዛኺ ትሰርሒ። ዕዮ ገዛ እንተዘይብልኪ ኸ መጽናዕትኺ ትገብሪ። እዘን 2 ሰዓትን ፈረቓን ኮታ ኩለን ናይ መጽናዕትን ናይ ዕዮ ገዛ መስርሒኽን እየን። 6:30 ምስ ወዳእኪ ከኣኒ ክሳብ ሰዓት 8 ዘሎ ግዜ ከኣኒ ተዘናጊዕኪ ልክዕ 8 ክትኮን ከላ ዓራትኪ። ሕራይ እዛ ጓለይ? እሞ መዓስ ደኣ ቲቪ ቴሌቪዥን ክርኢ? ኣለኪ እንዶ ግዜ። 6:30 ክትውድኢ እንዲኺ መጽናዕትኺ። ክሳብ ሰዓት 7 ድራር ክትድረሪ። ካብ 7 ክሳብ 8 ዘሎ ሙሉእ ሰዓት ከኣኒ ቴሌቪዥን ትርኢ። ካብ ኣብ ዓራትኪ። ሕራይ ዶ? በቃ ብድሕሪኡ ምምሳይ ዝበሃል ነገር የለን ድሕሪ 8። ወላ ንስኹም? ንሕና ደኣ እሞ ሚካል ጓለይ ብዙሕ ዝስራሕ ናይ ገዛ ስራሕ ኣሎ፣ ገለ ኣሎ። ነማስ እምበር። እሞ ኣነ ምስ ደቀስኩ ግን ቴሌቪዥን ከይትውልዑ። ኢሂ። እሞ ድቃስ ክኣብየኒ እንድዩ። ሚኩ፣ እዚኣ እኮ እያ ንዓይን ንዓኽን ተባእሰና። ንሕና ንርአ ኣይንርአ ኣየገድሰክን እዩ። ንስኺ ግን ክትድቅሲ ኣለኪ። ተምሃሪት ኢኺ። ኣይ፣ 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 ኣቲ ክንደይ ትጭክኒ፣ ክንደይ ትጭክኒ ኢኺ። ንባዕልኺ ቴሌቪዥን ወሊዕኺ ወኻዕ ክትብሊ እንዳሓደርክስ፣ ንዓኣ ኩንን ክትብል እያ፣ ነዛ ጓለይ ክትኩንን እያ። ኣደ፣ ሚኩ እኮ ተምሃሪት እያ። ልክዕ 8 ምስ ኮነ ክትድቅስ ኣለዋ። ምሉእ ለይቲ እንድሕር ቴሌቪዥን ክትርኢ ሓዲራ ደኣ እሞ ንግሆ ከመይ ጌራ ትምህርታ ክትከይድ? እንታይ ጌራ ሃካ ኣቢዞ ተብዝሕላ? ዒላ ንዓኺ ተስኢ ሰዓት ክንድዚ፣ ሰዓት ክንድዚ ደቅሲ ድብለኪ ዶ ይብልኪ? ኣንቲ ኣደ ተምሃሪት እኮ እያ። ቆልዓ ኸኣ ኩሉ ግዜ ከኣኒ ብመደብ እዩ ክኸይድ ዘለዎ። እስኺ ኸ በዓል ንስኺ እቶም ዓበይቲ ኸ ፈለል ፈለል ክትብሉ? ኣንቲ ኣደ ዓቢ ደኣ እሞ እቲ ተሰኪምዎ ዘሎ ሓላፍነት ከገድዶ እንድዩ። ከመይ ገይሩ ፋሉል ክኸይድ? ኣየይ፣ ይኣኽለኪ ደኣ። እንታይ ሓላፍነት ርኢናልኪ? ሓላፍነት ዓዲ ዓዱ፣ ሓላፍነት ኣብ ገገዝኡ ኣለዎ። ኣየናይቲ ሓላፊት ኮንኪ ኢኺ? እቲ ሓላፍነት ናይ ገዛና ኸ? እቲ ሓላፍነት ናይ ስራሕና ኸ? መን ዶ ዝስከመልና ኣሎ እዩ እቲ ኣደ? ካብኡ ድዓቢ ሓላፍነት እንታይ ኣሎ? ቀደም ምንሽልና እምበር ነዚ ዲኺ ሓላፍነት ጌርክዮ? ኣንቲ ኣደ ናብራኻ ካብ ብግቡእ ምእላይ ዝዓቢ ሓላፍነት እሞ እንታይ ኣሎ? ኩሉ ሰብ ነናብርኡ ባዕሉ መርሕ፣ ነናብርኡ ባዕሉ ስከም ኣሎ። መን ደኣ ተሸኪምሉ ናብርኡ ንብለ? ስምዕና ግዳ ንብለኪ ደለና ጽን ኢልኪ ስምዕና። እዛ ቆልዓ ትብሎ ደላ ሓቃ እያ። ስምዒ፣ ብድሕሪኣ እሳ ደቅስ ኢልኩም ንዓኣ ሰጒግኩም ቴሌቪዝዮን እንተወሊዕኩምሲ ከመይ ኣቢላ እያ ክትድቅስ፣ ከመይ ኣቢላ ክተጽንዕ? እቲ እሙርኣ እኮ ወዮ ደኣ እቲ ዘረባ ንደጋግመልኪ ኣለና ከም ጸማም እምበሪ፣ እንተተወሊዓ እቲ እሙርኣ ክከፋፈል፣ ኣይ ከተጽንዕ፣ ኣይ ክትድቅስ፣ ኣይ ምሳኹም ኮፍ ኢላ ቴሌቪዝዮን ክትርኢ ሓዲግ ትገብርያ ኣለኺ። በቃ፣ በቃ፣ ደሓን ኣደይ መዓረይ፣ ቀስ ክነብላ ኢና። ቀስ ኣይኮነ፣ ዓው ኣይኮነ፣ ድሕሪ እዛ ሕጂ ቴሌቪዝዮን ትበሃል ኣብዛ ገዛ ትውላዕ ወይ ንርእስኺ ህልም ኣቢልኪ ትፍያ እብለኪ ኣለኹ። ዓው ተጥፍኣኻ? ተጥፍያ፣ ክምህለል ኣይከኣልኩ። ኣቡነ ዘበሰማያተይ ክደግም ኣይከኣልኩ። መጭምጭኩምና እኮ። ሕራይ በቃ ህልም ትበል። 8 ምስ ኮነ ከነጥፍኣ ኢና። በቃ ሚኩ ጓለይ 8 ኣብ ዓራት ክትድቅስሉ ግዜ ምዃኑ ተረዳዲእና ምሽ? ኣንታ ዑመር። ግርማይ። ቁሩብ ገንዘብ ደኣ ትርእየለይ። ዋ፣ ኣይሰኣንን እዩ። ሓደ 60 ናቕፋ፣ 70 ናቕፋ ኣቢሉስ ኣለኒ። 60 70 መዓስ ኮይነ ደልየ? ክንደይ ደኣ? ሓደ 2000 እየ ደልየ። ዋ። يا جماعة الخير، ጥዑይ ደሓን ስኸ ወለው መጅኑን። ዋ። ከመይ መጅኑንካ ወደይ? መጅኑን በልታ። ባይ። ዘረባኻ እኳ እዩ ከምኡ ዘብለኒ ዘሎ። 2000 እናደለኻሲ ከመይ ጌርካ ቁሩብ ገንዘብ ትብል? 2000 ቁሩብ እዩ። ኣነ እውን እኮ ንሱ እዩ ዝገርመኒ ዘሎ። ስማዕ ግርማይ፣ ቁሩብ ዝበሃል ክንደይ ድዩ? ግደፉና እንዶ በጃኹም ኢለኩም፣ ንዓና ግደፉና። ንዓና እምበር ንገሊላ 2000 እኮ ዋጋ የብሉን። ገንዘብ ዶ ኣይኮነ? ኣይዋ፣ ሕጂ ንስኻ ግርማይ ዲኻ ወላ ገሊላ? መልስ። 200 ብጅባኻ ዘይብልካስ 2000 ናቕፋ ቀሊል እዩ ትብል? ንዓይ ቀሊል እዩ ዘይለካ ኣነ። ካባጋ ብነብስኻ ወብዓቕምኻ ዘይትዛረብ። እንታይ እቶም ቱጃራት ዝዛረብዎ ትዛረብ? ባብካ ሃብታም ክትኸውን ደሊኻ? ምዃን እስማዒል ዓርከይ፣ ናይ ብሓቂ ሃብታም ክኸውን ተደይከኣለሲ፣ ብኣፉ ተዛሪቡ ሃብታም ክኸውን መን ይኸሎ? ሃብታም እንደ ሕጂ እንታይ ጎዲሉ እንደ ኢለኩም? ኦ፣ ሃብታም እምበሪ፣ ግርማይ ሃብታም። ሃብታም ወይ ሕጂ እውን ሃብታም ኣይትላገጽ ኢኻ መምህር። ኣነ እኮ ሰሪሐ ስለ ዝኣቱ፣ ኣነ ካብ ሰብ ዝደልዮ ነገር የብለይን። ዓቢ ካብ ሰብ ኣይደልን እየ ኣይትበል። እንታይ ዲኻ ትሓትት ዘለኻ? ኣለቁሕኒ ዲኻ ትብል ዘለኻ? እዚ እኮ ንኣገዳሲ ነገር ስለ ዝደለኹዎ እምበሪ፣ ኣነ ክበልዕ ክሰቲ ደልየ ኮንኩን ኣነ ዝልቃሕ ዘለኹ። እ? ኣነ ንቐለበይ ዝልቃሕ ዘለኹ መሲልኩም? ንዓሞ ግርማይ ኣይትህደም። እንተስ ንቐለብ ደሊኻዮ፣ እንተስ ንኻልእ ኣገዳሲ ነገር ደሊኻዮ ትልቃሕ ኣለኻ። ዋ፣ ሃብታም እንተትኸውንስ ኣይምተለቃሕኻን እየ ዝብል ዘለኹ። ላ፣ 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 ላ። ስታዝ፣ ደረጅኡ እዩ ዝፈላለ እምበር፣ ዋላ ሃብታማት ከማን ይልቅሑ። ሃብታማት ይልቅሑ፣ ተለቂሖም ከማን ዕዶም ዘይከፈሉ ከማን መሊኦም ኣለዉ። እዛ ኩላ ሃብታም ትመስል በጠጥ እናበለት ትኸይድ፣ መዓት ዕዳ እዩ ዝባና ዘሎ። ባንክ ዘይእውዶ ሰብ የለን። ውሽጣ ቅልዕ ኣቢልካ እንተሪኢኻያ፣ ኩላ በረውረውረውረው እያ ትብል። በረውረው ደይኮነ ከረውረው። እሞ ንሳቶም ናይ ባንክ ዕዳ ስለ ዘለዎም፣ ማዕረ ኢኻ ድመስለካ ዘሎ? ስታዝ፣ ሃብታም ዝበሃል መን መስለካ? ምሉእ ጥዕና ዘለዎ፣ ሰሪሑ ዝኣቱ፣ ወምስ ኩሉ ሰብ ብፍቕርን ሰላምን ምርድዳእን ዝኸይድ፣ ንሱ እዩ ሃብታም። እሱ ጽቡቕ ኣለኻ። ገንዘብ ደኣ እሞ ገንዘብ ተማሊኡ ዝኸይድ ሰብ ዘሎ እዩ። ምስ ገንዘቡ ዝቕበር ሰብ ኣሎ። ገንዘብ ሃልይካ ጥዕና ተዘይብልካ፣ ምስ ሰብ ተዘይተፋቒርካሉ እንታይ ዋጋ ኣለዎ? እዚ ደኣ እሞ እንታይ ደሊኻሉ ኢኻ? ምስ ጥዕና ዝዳረግ ሃብቲ እሞ የለን። ግን ስማዕ እንዶ፣ እዚ 2000 ንምንታይ ኢኻ ደሊኻዮ? ኣንታ ዝተኸለ እንድዩ ጓሉ ዘመርዑ ዘሎ። እሞኸ? እንታይ እሞኸ ደኣ? መርዓ ወደይ እንታይ ከም ዝገበረለይ ረሲዕካዮ ዲኻ? ስብሕቲ ላም እኮ እዩ ሓጊዙኒ መርዓ ወደይ። ከምታ ላም እቲኣ ከማን ዝጽብቕን ከምኣ ዝዓብን ከማን ርእየ ኣይፈልጥን። ልክዕ ከምዚ ንመርዓ ደቅኻ ተመኒኻ ትገዝኦ፣ ሕራይ። ልክዕ ከምኣ እዩ ተመንዩ ገዚኡለይ። ኣሃ። ሕጂ ንስኻ ከምታ ዝሓገዘካ ኢኻ ክትሕግዞ ደሊኻ። እወ፣ እንታይ ደኣ ክገብር? ኦ፣ ኣነ መቸም ተለቂሕካ፣ ኣመና ተሸጊርካ ትሕግዞ ኣይረኣየንን። ኣስማዕ ግርማይ፣ እዚ ተኽለ በቲ ንሱ ዝውንኖ ጸጋ እንድዩ ሓጊዙካ። እወ፣ ሓገዝ ተበልኳኸ? ከላስ ንስኻ ኸኣ በቲ ንስኻ ትውንኖ ጸጋ ትሕግዞ። እሞ ንውንኖ ስለ ዘይብልና እኮ ኢና ንልቃሕ ዘለና ኣታ እስማዒል። ያኸ ንስኻ ትውንኖ ጸጋ የብልካን? እንታይ ድዩ እዚ ጉልበትካን ወጥዕናኻን? እቲ ዝዓበየ ትውንኖ ጸጋ እናሃለወካስ ንውንኖ ጸጋ ስለ ዘይብልና ትብል? ዓባይ ዘረባ እያ ግርማይ። ንሱ በታ ዝኽእላ ሓጊዙካ ኣሎ። ንስኻ ኸኣ በታ ትኽእላ ትሕግዞ። ብሓሳብካ፣ ብጉልበትካ፣ ምኽርኻ ከይበቐቕካ። ኮታ ብጉልበትካን ብመንፈስካን ኣብ ጎኑ እንተ ደኣ ሃሊኻ እኮ፣ ዋ፣ ካብዚ ዓቢ ሓገዝ የለን። ደሓር ከኣ ሰብ ክመልሰልካ ኢልካ ኣይኮንካን ትሕግዞ። ሓገዝ ብሕልና ወካብ ልቢ ክኸውን ኣለዎ። እወ፣ ትብሎ ዘለኹም ጽቡቕ ኣለኹም፣ ግን ምስቲ ዝገብሮ ጽቡቕ ዝገበረለይሲ፣ ኣነ ዝገበርኩ ተገበርኩ፣ ዝሓገዝኩ ተሓገዝኩሲ፣ ምዕጋብ ኣብየኒ። يا جماعة الخير፣ ሰብ ዝተቐበሎ ጥራይ ዝመልስ እንድሕር ኮይኑ፣ ጸገም እዩ። ኣብ ናይ ሓደ ሃብታም ሰብ መርዓ፣ ማለት ሓደ ሃብታም ወዱ ወይ ጓሉ ከመርዑ ከሎ፣ ሓደ ስኡን ሰብ 50 ዋላ ታሕቲኡ ከጽሕፍ ይኽእል እዩ። ዋ፣ ካብኡ ንላዕሊ ደኣ እሞ እንታይ ከጽሕፍ ደኣ? ካበይ ኣምጺኡ ከጽሕፍ? ኣይዋ፣ እቲ ድኻ ከመርዑ ከሎ፣ እቲ ሃብታም ክንድታ ዘጸሓፈሉ ከጽሕፍ ማለት እዩ። እስማዒል፣ ዒብ፣ ከመይ ገይሩ ከምኡ ገብር? ከመይ ገዛ ናይ ግርማይ ከኣ ከማይ። ሰብ በብዝኽእሎን ብዓቕሙን እዩ ክተሓጋገዝ ዘለዎ። በስ። ስምዒ እስከ ሲስተር። እስማዒል ሓወይ። ኣብዚ ገዛኹም ስቤዛ ኩሉ ግዜ ምሉእ እዩ። ቡን፣ ሽኮር፣ ዕምባባ። ላኪን ካብዛ ድኳነይ ገዚእኪ ኣይትፈልጥን ኢኺ። እዋይ። ኣንታ እስማዒል፣ ኣንታ እስማዒል። ኣነ ምሽ ገዛእልካ ኣለኹ? ላ፣ መን ንዓኻ ኢሉካ? ኣነ ንሲስተር እየ ዝብል ዘለኹ። ዋላ ሓባ ገዚእኪ ኣይትፈልጥን። ሓቅኻ። እዋ፣ እቲ ኣነ ዝገዝኦ ንመን ድዩ ንዓኣ ደይኮነ? ዋይ፣ መበርከይ ናይ ኣስቤዛ ገባራይ ኮንካ ዲኻ? መን ኣነ? ንስኻ ወ፣ እንታይ ኢኻ ክትዛረበና ደሊኻ? ዋእ፣ ግርማይ። ሲስተር፣ ሓንሳብ እሞ ጽንሒ ሰወሊ። ኣንታ ስምዑለይ እባ፣ ኣስቤዛ ደኣ መን ገብረለይ? ነዚ ቁርቁራም ዲኻ? ሰብኣይሲ ካንሸሎ ብእግሩ ተኳሕኩሐ እዩ እምበሪ። ኢዱ እንታይ ኮይንዎ ንካንሸሎ ብእግሩ ዝኳሕኩሕ? እዋ፣ ክልተ ኢዱ ስጋዕ ዝምናዕ ኣስቤዛ እንጠልጢሉ፣ ከምዚ ገይሩ እንጠልጢሉ ሪኢኻ ኣለኻ? እወ። ኩሉ እዚ ክስታይ ምስ ኮነ፣ እግሩ ከምዚ ገይሩ፣ ቋው፣ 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 ቋው። ያ ግርማይ ወላሂ። ኣይ ግርማይ። እወ፣ ሪኢኻ እንዳ መምህር፣ ሳላ እዛ ክኢላን እዛ ወሓለን ዝኾነት ሲስተር ንኹሉ ተተኣኻኽሎ እያ እምበሪ፣ መምህርናይ ከምዚኣ እንድዩ። ዋ፣ ችድ ሓሳዊ። ኣታ ጋኒንካዮ ኣይኮነን ሰብኣየ። ደሓን፣ ደሓን፣ ደሓን እሞ ደሓን። እንታይ ከ እሞ ድብል ደሎ? ዋ፣ ኣንቲ ኣደ፣ እንዳ መምህርሲ ኣስቤዛ ኣይትገብሩን ኢኹም ብለና ኣሎ። ገንዘብ ኣይተውፅኡን ኢኹም ማለት እዩ። ሰምዐ እንድየ ደለኹ፣ ሰምዐ እንድየ ደለኹ። ኣስቤዛ ኣይትዕድጉን ኢልካ ዘረባ ኣሎ። መን ደኣ ዓደጋልካ ኣስቤዛ ደኣ ክትምኽምኾ ትውዕል ኣለኻ ብደኣትኻዮ። ጥራሕ ኢልኪ ብ32 ኣስናኑ ገይሩ እንዳሓየኸስ ኣስቤዛ ኣይትገብሩን ኢኹም ብለና? ዋ፣ 32 ግደፍ፣ ብኽልተ መዓጓጉር ትወስኸሉ ከም ከብቲ፣ ከም ከብቲ ብኽልተ መዓጓጉርቱ በድራጋ። እነትለ በድራጋ ኮራሩምቱ እንዳሓየኸሲ ኣስቤዛ የለን ኣብዚ ገዛ። ደሓን ስምዒ። ዎ፣ ሰሓቕ ኣይኮነን ንዓኺ እየ ስምዒ እስኺ። ድሕሪ እዛ ሕጂ ግርማይ መጺልኪ ወይ ሻሂ ወይ ቡን ወይ መኣዲ ትቕርቢ ወይ ለኺ። ዋላ እዛ ሻሂ ሻሂ? ዋላ ብቸሪ ሻሂ ከይትቕርብሉ። በቃ ተኣጊድካ ኣለኻ። ግርማይ መዋረዲ ኢኻ ጌርካ። ግደፎ እንዶ ከማን ደልዩ። ደሓን፣ ደሓን፣ ደሓን ኣደይ፣ ግርማይ ክዋዘ ኢሉ እዩ እምበር ናይ ልቡ ኣይኮነን። ይኣኽለኩም ደሓን፣ ይኣኽለን ጥሒነን በኣለ ማርያም ይብላ። ልቃሕ ደለ ምስ ጸረፈክስ ዋዛ ኢልኪ ከኣ ትሕለቕሉ። ሂች። እይ ግርማይ ንዋዛ ዶ ኣይኮነን፣ ሓቀይ እንዴ? እወ፣ ጽቡቕ ኣለኺ ሲስተር። ስማ እንዶ፣ ኣንተ ኣብቲ ቤት ትምህርቲ ምስ ቢካ ርእየኪ ዶ? እወ፣ ርኢኻኒ ትኸውን ኢኻ። ቤት ትምህርቲ ደኣ እንታይ ነይርኪ ከይድኪ? ናብ ቤት ትምህርቲ ደኣ እንታይ ክትገብር ዲኻ ትኸይድ? ንዕ እንዶ፣ ሓደ ኣይነገርክንን። ካልኣይ ሃንደበት ደኺድ ደኣ እንታይ ነይርኪ? ኣንታ ደይ ሎማዓንቲ ሚካል ቁሩብ ድንጉይ ኢላ ከይዳስ እቲ መምህራ ከኣ ወለዲ ክጸውዕ ኢልዋ። ዕረፍተይ ስለ ዝነበረ ከኣ ኣነ ከይደላ። ርኢኻ? ካብታ ዝፈራህኩዋ ከይወጻኹ። ሓንሳብ ድንጉይ ኢላ ስለ ዝኸደት ዘይኮነሲ፣ ብዙሕ ግዜ ስለ ዝደንጎየት እቲ መምህር ከምኣ ገይሩ ዘሎ። እዚ ኸኣ ብሰንኪኺ እዩ። ብሰንኪ እባ ኣይትበለኒ ዘርኣይሲ። ዘርኣይሲ ኣይትበሊ። ክንደይ ግዜ ብዛዕባ እዚ ጉዳይ ተዘራሪብና። ንስኺ ግን ፈጺምኪ ክትሕግዝኒ ኣይከኣልክን። ኣንታ ታይ ንክልቴኹም ዘናቑት ደኣ ከይተፈለጠኒ ኣምጺኤ። ግደፋ እንዶ እዚኣ ስቕ ኢላ እያ በጃኻ ኢለካ ዋ። ያኸ ስታስታ ኮንካ። ኣንታ ንመጀመርያ ግዜ እኮ ክካዕተቱን ክመላለሱን ገለ ዝርእዮም ዘለኹ ሰሚዐዮም ኣይፈልጥን እየ። በኹሪ እዝነይ እዩ። እንታይ እዩ ጸገም? ስማዕኒ ግርማይ፣ ቆልዓ ብፍላይ ተምሃራይ ኣብ ግዜ ትምህርቱ ድሕሪ ሰዓት 8 ከይደቀሰ ክጸንሕ የብሉን። እዚኣ ግን ሙሉእ ለይቲ ተለቪዥን ክትርኢ ቅኒን ክትብል ትሓድር። ስለዚ ንግሆ ከመይ ጌራ ክትስእ ትኽእል? ዋ፣ እዚ ደኣ ጽቡቕ ኣለኻ። ቆልዓ ደኣ ብእዋኑ ተደልዩ፣ ብእዋኑ ክዘናጋዕ ተደልዩ ኸኣ መደብ ህጻናት ሪኡ ክድቅስ ጥራሕ እዩ ዘለዎ። እምበር ኮፍ ኢሉ ምስ ዓበይቲ ዝኾነን ደይኮነን ንዑ ዝምልከትን ደይምልከትን ክርኢ እዚ ኣገባብ ኣይኮነን። ያ ጀማዓ፣ እዚ ትብልዎ ዘለኹም ንሲስተር ጥራይ ድዩ ዝምልከት? ንስኻ ኸ እንታይ ትገብር ነይርካ? እቲ ወደይ እንታይ ደይገበረ ደሊኻዮ? ኣፉ ስጋዕ ድነቅዕ ነትለ ክዛረብ ይውዕል ይሓድር ኣሎ። ደይ ንሳ ገባሪት ዘላ ካልእ ሰብ መዓስ ኮይኑ? ኣንታ እስማዒል፣ ኣነ ስብል እንዴ። ግን ክልቴኻ ብሓንሳብ ተደይሰጒምካ ጸገም እዩ። ሓደ ሓደ ግዜ ኣነ ቀልጢፈ ክድቅስ ከለኹ ብድሕረይ ተለቪዥን ወሊዖም ይርእዩ። ብፍላይ ብፍላይ ሚካል። ኣብዚኣ እኮ እያ ዘይሓገዘትኒ ዘላ ሲስተር። ላ ላ ላ ላ ላ። እስታዝ፣ ደቅኻ ደቂስካ ዘይትድቅስ እምበር ከምዚ ክትብሎ ዝጸናሕካ ቆልዑ ናይ መጽናዕቲ፣ ናይ ጸወታ ወናይ ድቃስ ግዜኦም ፍሉጥ እዩ ክኸውን ዘለዎ። እዚ ንሜድያ ዝምልከት ንሕና ብሓቂ ነዞም ቆልዑ ክንተሓጋገዞም እዩ ዘለና። እንታይ ክርእዩ ኣለዎም፣ እንታይ ክርእዩ የብሎምን፣ ነቲ ዝርእይዎ ከዓ እንዳመሃርና እንዳመዓድና ክርእይዎ ዘይብሎም ድማ ንሕና ክንከላኸለሎም ጥራሕ እዩ ዘለና። ኣይዋ፣ ፎዳ ክትሰዶም የብልካን። ዋ። እሞ ንህትልኩም፣ እዚ ዶ ደይ እዚ ከተዕርፈሉን ክትድቅሰሉን ዝግባእ ግዜ ተለቪዥን ክትርኢ ተምሲ። ከመይ ጌራ ንግሆ ክትስእ ትኽእል? ትድንጉ እምበር ካብ ቤት ትምህርቲ። ከላስ፣ ከላስ። ድሕሪ ሕጂ ክድገም የብሉን ኢልና ንሕለፎ በስ። ኣብሽርክ ሲስተር፣ ሕጂ ከም ቀደምና ናይ ዋዛናን ሰሓቕናን ንግበር ያ ጀማል። እወ እስማዒል ኣቤ፣ ሓቅኻ ኢኻ። ሰሓቕ፣ ጸወታ፣ ፍቕሪ እንድዩ ጽቡቕ። ድሕሪ ሕጂ ሓሊፍኩም ምስ ደቀስኩም ስቕ ኣይትበሉ። እዞም ሰብኡት ምልስ ኢልኩም ናብታ ሳሎን ንዕና ደቅስ በልወን እምበር እዚኣተን ከጓሓ እየን። ቆልዑ ልክም ኣለዋ ካብ ኩሉ። ቆልዑ ልክም ኣለዋ ንስለ ዋይ።